ካብ ስቱድዮ ዜና ኤሪ ቲቪ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ዓርቢ 8 ሕዳር ዝተዳለወ ዜናታት ውሽጥን ወፃእን ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ኣዲብ ዓብዴ። ፈለማ ኣርእስተ ዜና። ተሳትፎ ደቂ ኣንስትዮ ብሕርሻዊ ልምዓትን ዋኒንን ንምዕዛዝ ዝዓለመ ሃገራዊ ዋዕላ ኣብ ኣስመራ ተቓኒዑ። ኣብ ንኡስ ዞባ ድባርዋ ምህርቲ ካብ ሳዕቤናት ጥያቕ ማዕጺድ ንምድሓን ብወፈራ ይእከብ ኣሎ። ኣብ ንኡስ ዞባ ሃይኮታ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። ኣብ ዜናታት ወጻኢ፣ 2024 ዛጊት ብደረጃ ዓለም እታ ዝወዓየት ዓመት ምዃና ጸብጻባት ሜትሮሎጂ ሓቢሮም። ሩስያን ቬኔዙዌላን ንምዕባል ጸዓትን ምክልኻልን ዝርከቦ 17 ስምምዓት ተፈራሪመን። ሰራዊት ናይጄርያ ብዘካየዶ ስርሒት ልዕሊ 480 ሽበራውያን ከም ዝቐተለ ገሊጹ። ዝርዝር ዜና። ተሳትፎ ደቂ ኣንስትዮ ብሕርሻዊ ልምዓትን ዋኒንን ንምዕዛዝ ዝዓለመ ብዓይነቱ ናይ ፈለማ ዝኾነ ሃገራዊ ዋዕላ ተቓኒዑ። ካብ ህዝባዊ ርክባት ሚኒስትሪ ሕርሻ ዝበጽሓና ዜናዊ ትሕዝቶ ሚካኤል ሓድጉ መልክዕ ጸብጻብ ከቕርቦ እዩ። ብምትሕብባር ሚኒስትሪ ሕርሻን ሃገራዊ ማሕበር ደቂ ኣንስትዮ ኤርትራን ዝተወደበ ተሳትፎ ደቂ ኣንስትዮ ኣብ ሕርሻዊ ልምዓትን ዋኒንን ንምዕዛዝ ዝዓለመ ሃገራዊ ዋዕላ ውሁድ ተሳትፎ ደቂ ኣንስትዮ ኣብ ምዕዋት ሕርሻዊ ልምዓት ብዝብል ቴማ ብ7 ሕዳር ኣብ ኣስመራ ተቓኒዑ። ኣብቲ ዋዕላ ስትራቴጂታትን ውጥናትን ንምርግጋጽ ውሑስ ማእዛዊ መግቢ ዝብል ካብ 2024 ክሳብ 2028 ዝርጋሕ ልምዓታዊ መደባት ሚኒስትሪ ሕርሻ ዘጠቓለለ ብሚኒስተር ሕርሻ ኣቶ ኣረፋይነ በርሀ ዝቐረበ መግለጺ ሓዊስካ ተራ ወሰኽ ክብሪ ኣብ ሕርሻ፣ ምስራሕ ጋብላዊ ቆፎ ከም ዋኒን፣ ምድላው ባህርያዊ ዶኽዒ ካብ ዘቤታዊ ጓሓፍ፣ ተሳትፎ ደቂ ኣንስትዮ ኣብ ምፍራይ ማእዛዊ መግቢ፣ ሕርሻዊ ምህዞን ሰንዓን፣ ከምኡ እውን ኣገዳስነት ድሕነት ኣብ ሕርሻዊ ፍርያት ዝብል መግለጺታትን ወረቓቕትን ቀሪቡ። ብወገን ሃማደእ ድማ ተራ ሃማደእ ኣብ ምምዕባል ደቂ ኣንስትዮ ዘርእስቱ ኣብ ድሕረ ባይታ ዕላማታትን መደባትን ስራሕ ማሕበር ዘተኮረ መግለጺ ብፕረዚደንት ማሕበር ወይዘሮ ተኻ ተስፋ ሚካኤል፣ ከምኡ እውን ስትራቴጂታት ምምዕባል ደቂ ኣንስትዮ፣ ተበግሶ ምፍራይ ባህርያዊ ድኹዕን ተሳትፎ ደቂ ኣንስትዮ ኣብ ውሑስ ኣጠቓቕማ መድሃኒትን ጸረ ባልዕን፣ ተመክሮ ምፍራይ ባህርያዊ ጸረ ባልዕ ኣብ ዞባ ማእከል፣ ሞያዊ ስልጠናታት ደቂ ኣንስትዮ፣ ከምኡ እውን ንጥፈታት መደብ ንኡስ ምወላ ዝብል መግለጺታት ብላዕለዎት ሓለፍቲ ናይቲ ማሕበር ቀሪቡ። ተሳተፍቲ ድሕሪ ዘካየድዎ ዘተ፣ ኣብ ዘመናዊ ሕርሻ ዋኒን ብሓፈሻ፣ ኣብ ወሰኽ ክብሪ ፍርያት ሕርሻ ድማ ብፍላይ ዝዋፈራ ደቂ ኣንስትዮ ዝስስናሉ መገዲ ክናደ፣ ኣብ ተጠቃምነት መሬትን ሕቶ ዕዳጋ ፍርያት ሕርሻን ዘሎ ማሕነቖታት ክፍታሕ፣ ኣብ ሕርሻ ዋኒን ዘተኮረ ስልጠናታትን መደባት ንቕሓትን ክድፋኣሉ፣ ውህደት ክልቲኡ ኣካላት ክሕይል፣ ብዛዕባ ህሉው ተሳትፎ ደቂ ኣንስትዮ ኣብ ሕርሻዊ ንጥፈታት መጽናዕቲ ክካየድ፣ ንቕሓት ሕርሻ ዋኒን ኣብ ደቂ ኣንስትዮ ንምብራኽ ኣበርቲዕካ ክስራሕ፣ ከምኡ እውን ውህደት ክልቲኡ ኣካላት ካብ ደረጃ ፖሊሲ ክሳብ ትግባረ ክረጋገጽ ተላብዮም። ፕረዚደንት ሃማደእ ወይዘሮ ተኻ ተስፋ ሚካኤል ኣብ ዘስምዓቶ ቃል፣ ተራ ደቂ ኣንስትዮ ኣብ ጥሙር ልምዓታዊ መኸተ ምሕያል ሓደ ካብ ዓበይቲ ዕላማታት ማሕበር ከም ዝኾነ ብምንጻር፣ ምስ ሚኒስትሪ ሕርሻ ዝጸንሐ ዝምድና ብምሕያል ትግባረ ዝወጹ መደባት ንምስማር ብዕቱብ ክስርሓሉ ምዃኑ ኣረጋጊጻ። ሚኒስትር ኣረፋይነ በርሀ ብወገኑ፣ እዚ ሃገራዊ ዋዕላ ምስ ሃማደእ ክሰላሰል ንዝጸንሐ ሓበራዊ መደባት ክሳብ ደረጃ ዓዲ ብምውራድ ዝያዳ ዘሐይል ስለ ዝኾነ፣ ሓበራዊ ሽማግለ ብምቋም ትግባረ ዝወጸ መደባት ዕቱብ ክትትልን ግምገማን ክካየደሉ ምዃኑ ገሊጾም። ኣብቲ ኣጋጣሚ ኣብ ወሰኽ ክብሪ ሕርሻዊ ፍርያት ዘተኮረ ከምኡ እውን ብሚኒስትሪ ምክልኻል ዝቐረበት ሓዳስ ዝተመሓየሸት እቶን ንምርኢት ቀሪቡ። ኣብቲ ብዓይነቱ ናይ ፈለማ ሃገራዊ ዋዕላ ካብ ኩለን ዞባታት ዝተዋጽኡ ላዕለዎት ሓለፍትን ኣባላት ሚኒስትሪ ሕርሻን ሃማደእን፣ ወከልቲ ማሕበር ሕርሻዊ ንግዲ ደቂ ኣንስትዮ ኤርትራን መሻርኽትን፣ ከምኡ እውን ወከልቲ ኣብነታውያን ሓረስቶት ዝርከብዎም ልዕሊ 180 ሰባት ተሳቲፎም። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ትርጉምን ኣገዳስነትን ኣካላውን ረቂቕን ባህላዊ ውርሻታት ንምስራጽ ዝሕግዝ ብምውሃድ ምምሕዳር ዞባ ማእከልን ኮሚሽን ባህልን ስፖርትን ዝተወደበ ዓውደ ዘተ ብ7 ሕዳር ኣብ ኣስመራ ተኻይዱ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብዘስምዖ ቃል፣ ተመሳሳሊ ዓውደ ዘተ ብዞባታት ከም ተኻየደን ኣተባባዒ ውጽኢት ከም እተረኽቦ ብምጥቃስ፣ እቲ ዕላማ ዘይተበርበረ ዕቑር ኣካላውን ረቂቕ ባህላዊ ውርሻታትና ንምፍላጥን ንምዕቃብን ከም ዝኾነ ገሊጹ። ኣባላት ኮሚሽን ባህልን ስፖርትን ዶክተር ጸጋይ መዲንን ኣቶ ሙሃድ ሱሌማንን ኣብ ኣገዳስነት ቅርስታትን ንምዕቃቦም ክግበር ዝግብኦ ክንክንን ከምኡውን ኣምር ረቂቕ ባህላዊ ውርሻን ዕምቆት ትርጉሙን ዘተኮረ መዛተዪ ጽሑፍ ኣቕሪቦም። ኣብ ቅርስታትና ዝወርድ ዘሎ ዕንወት ቀሊል ከም ዘይኮነ ዝጠቐሱ ተሳተፍቲ፣ መሰረት ናይ ኩሉ ንቕሓት ስለ ዝኾነ፣ እቲ ኣስተምህሮ ናብ ኩለን ንኡስ ዞባታት ክወርድ፣ ዞባዊ ቤተ መዘክር ክዋደድ፣ ዕቃብ ባህላዊ ቅርስታት ኣገዳስነቱ ተራእዩ ድማ ግቡእ ቆላሕታ ክወሃቦ ተላብዮም። ኣመሓዳሪ ዞባ ማእከል ኣቶ ፍስሃየ ሃይለ ንኣገዳስነት ዓውደ ዘተ ብምጥቃስ ንዝወደብዎ ኣካላት ኣመስጊኑ። ኣብ መወዳእታ፣ ሻምፒዮን ኣፍሪቃ 2024 ዝኾነት ሃገራዊት ጋንታ ቅድድም ብሽክሌታ ብስም ምምሕዳር ሽልማት ተዓዲሉ። ኣብ ንኡስ ዞባ ድባርዋ ብዝነበረ ህጡር ክራማት ኣብ ጽቡቕ ደረጃ ንዝበጽሐ ምህርቲ ካብ ሳዕቤናት ጽያቕ ማዕጺድ ንምድሓን ብወፈራ ይእከብ ኣሎ። እቲ ወፈራ ብተሳትፎ ተማሃሮ፣ ኣባላት ሓይልታት ምክልኻልን መንእሰያት ሰራሕተኛታትን ይሰላሰል ከም ዘሎ ክኢላ ሕርሻ ኣብቲ ንኡስ ዞባ ኣቶ መድሃኔ ዑቕባይ ሓቢሮም። በዚ መሰረት ካብ 25 ጥቅምቲ ክሳብ 7 ሕዳር ኣብ ምምሕዳራት ከባቢ ዓዲ ብዝሓንስ፣ ተራ እምኒ፣ መረብ፣ ገዛ ላምዛ፣ ዓዲ ገዳ፣ ዓዲ ሎጎ፣ ገርጠጢ፣ ዓዲ ቀተኹላን ክሳድ ዳዕሮን ሰፊሕ ሕርሻታት ከም እተዓጽደ ክፍለጥ ተኻኢሉ ኣሎ። ሎሚ ዓመት ኣብቲ ንኡስ ዞባ ካብ ዝተሓርሰ 23,605 ሄክታር፣ 16,926 ሄክታር ኣካል፣ 5,940 ሄክታር ጥረታት፣ 350 ሄክታር ድማ ናይ ቅብኢ ኣዝርእቲ እዩ ተዘሪእዎ። ኣብ ደቀምሓረ ተራ ውዳቤታት ህግደፍ ኣብ መደባት ልምዓት ንምድንፋዕ ዝዓለመ ርክብ ብ6 ሕዳር ተኻይዱ። ጸሓፊት ህግደፍ ዞባ ደቡብ ወይዘሮ ኣመተ ንጉሰ ንወከልቲ ህዝቢ፣ መራሕቲ ጉጅለታትን ካልኦት ኣካላትን ኣብ ዝገበረቶ ሰሚናር፣ ንህሉው ኩነታት ሃገርን ገስጋስ ልምዓታዊ መደባትን ዝምልከት ሰፊሕ መግለጺ ሂባ። ኣብቲ ኣጋጣሚ ተሳተፍቲ ኣብ ኣገልግሎት መጓዓዝያን ቀረብ ኣማራጺ ዘቤታዊ ጸዓትን ዘሎ ጸገማት ፍታሕ ክናድየሉ ተላብዮም። እዚ ከምዚ ኢሉ እንከሎ፣ ሓላፊ ፖለቲካዊ ጉዳያት ህግደፍ ዞባ ደቡብ ኣቶ እድሪስ ዓሊ ንሲቪል ሰራሕተኛታት መንግስትን ሓለፍቲ ጨናፍር ትካላት መንግስትን ተመሳሳሊ ሰሚናር ከም ዘካየደ ወኪል ኤሪና ሓቢሩ። ኣብ ንኡስ ዞባ ሃይኮታ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። ወኪል ኤሪና ተስፋኣለም ሰለሙን ዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ጨንፈር ዞባዊ ኣገልግሎት ቁጽጽር ዞባ ጋሽ ባርካ ንቕሓት ሕብረተሰብ ኣብ ድሕነት ኣከባቢ፣ መግብን ተጠቃምነት ጸረ ባልዕ መድሃኒትን ንምዕባይ ብዘካየዶ ዘሎ ጻዕሪ፣ ኣብ ንኡስ ዞባ ሃይኮታ ኣብ ምሕደራ ባህርያዊ ሃብቲ ዘተኮረ ኣስተምህሮት ወዲቡ። ኣብቲ ካብ 12 ምምሕዳራት ከባቢ ንዝተዋጽኡ ወከልቲ ሓረስቶትን ኣመሓደርቲ ምምሕዳራት ከባብን ዝተዋህበ ኣስተምህሮ፣ ሓላፊ ኣሃዱ ቁጽጽር ባህርያዊ ሃብቲ ኣቶ ሓጎስ ጊላይ፣ ብሰንኪ ዘይውሕሉል ኣጠቓቕማ ኣብ ልዕሊ ባህርያዊ ሃብቲ ሃስያ ይወርድ ከም ዘሎ፣ ከም ሳዕቤኑ ኣብ ልዕሊ ሰብን እንስሳታትን ኣሉታዊ ጽልዋ ዝፈጥር ተርእዮታት ይኽሰት ምህላዉ ብምጥቃስ፣ እቲ ኣስተምህሮ ኣብ ኣጠቓቕማ ባህርያዊ ሃብቲ ዝጸንሐ ጉድለት ንምእራም ዝዓለመ ምዃኑ ሓቢሩ። ክኢላ ቁጽጽር ባህርያዊ ሃብቲ መንእሰይ ፍስሃ ዘርኣብሩኽ ብወገኑ፣ ብፍላጥ ኮነ ብዘይፍላጥ ንባህርያዊ ሃብቲ ዝሃሲ፣ ንትሕዝቶ ሓመድ ዘዳኽም፣ ከምኡውን ኣብ ልዕሊ ሰብን እንስሳታትን ጥዕናዊ ጸገማት ዘስዕብ ተግባራት ክፍጸም ምጽንሑ ብምጥቃስ፣ ብፍላይ ሓረስቶት ሕርሻዊ ንጥፈት ኣብ ዘካይዱሉ ከባቢ ንዝርከብ ባህርያዊ ሃብቲ ልዑል ግምት ክህብዎ ኣዘኻኺሩ። ክኢላ በዓል ስልጣን ኣግራብን እንስሳ ዘገዳምን ኣቶ መዓሾ ጎይትኦም ድማ፣ ልዑል መጠን ብርሰት ኣግራብን ባርዕ መሮርን ንሃብቲ ገረብን እንስሳ ዘገዳምን ብምድኻም ኣብ ልዕሊ ሰብ፣ እንስሳታትን ኣከባብን ከቢድ ሃስያ ዘውርድ ብምዃኑ፣ ንምግትኡ ሓባራዊ ጻዕሪ ስለ ዘድሊ፣ ተኻፈልቲ ናይቲ ኣስተምህሮ ከባቢኦም ንምዕቃብ ብትግሃት ክዓዩ ኣተሓሳሲቡ። ዕቃበ ባህርያዊ ሃብቲ ንዝተወሰነ ክፋል ሕብረተሰብን ኣካልን መንግስትን ጥራይ ዝግደፍ ዕማም ከም ዘይኮነ ዝሓበረ ኣመሓዳሪ ንኡስ ዞባ ሃይኮታ ኣቶ ሸኸዲን ሳልሕ፣ ብዘይ ሓላፍነታዊ ተግባራት ባህርያዊ ሃብቲ ንዘብርሱ ንምእራም ኣብ ዝግበር ቁጽጽራዊ ስራሕ ተራ ኣመሓደርቲ ከባቢ ክዓዝዝ ኣዘኻኺሩ። ቤት ጽሕፈት ትምህርቲ ንኡስ ዞባ ሻምበቆ ኣብቲ ንኡስ ዞባ ንዝተመደቡ ሓደስቲ መምህራን ኣብ ዕለታዊ ንጥፈታቶም ዝሕግዞም ስልጠና ሂቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓሪ ተሾመ፣ እቲ ስልጠና ኣካል ናይቲ ብቕዓት መምህራን ክብ ንምባል መስርሕ ምምሃር ምስትምሃርን ዝመሓየሸሉ ባይታ ንምፍጣር ዝዓለመ ጻዕሪ ከም ዝኾነ ገሊጾም። መምህር መሓሪ ስዒቡ፣ መምህራን ዝተሰከምዎ ረዚን ሓላፍነት ተገንዚቦም፣ ኣብ ርእሲ'ቲ ብዝተወደበ መልክዕ ዝወሃቦም ሓጋዚ ስልጠናታት ነብሶም ንምዕባል ክጽዕሩን ካብ ቀዳሞት መምህራን ተመክሮ ንምቕሳም ኣበርቲዖም ክሰርሑን ኣተሓሳሲቡ። ኣብ ዓሰብ ኣፍልጦ ሕጊ ንምስራጽ ዝዓለመ ጎስጓስ ንተምሃሮ ማእከላይን ካልኣይን ደረጃ ተኻይዱ። ሓላፊ ምክልኻል ገበን ዞባ ደቡባዊ ቀይሕ ባሕሪ ሜጀር ክብሮም ነገደ፣ ዕላማን ተልእኾን ፖሊስ ድሕሪ ምብራህ፣ ኣብ ሕጋዊ ትርጉም ገበን፣ ሓላፍነት ፖሊስ ኣብ ምክልኻል ገበን፣ ከምኡውን ኣገዳስነት ምትሕብባር ተምሃሮ ምስ ፖሊስ ዘተኮረ ኣስተምህሮ ሂቡ። ሜጀር ክብሮም ኣስዒቡ፣ ኣብ ቀዳሞት ትሽዓተ ኣዋርሕ ናይ 2024 ብደረጃ ዞባ 65 ገበናትን 149 በደላትን ከም እተመዝገበ ብምግላጽ፣ ዘሰክፍ ተርእዮ እኳ እንተዘየለ፣ ሰላምን ጸጥታን ሕብረተሰብ ንሓደ ኣካል ጥራይ ዘይግደፍ፣ ንቕሓትን ተሳትፎን ናይ ነፍሲ ወከፍ ዜጋ ዝሓትት ከም ዝኾነ ገንዚቡ። ኣዛዚ ፖሊስ ትራፊክ ሜጀር ሃብተ ገብሩ ብወገኑ፣ መሰረት ኣዋጅ ትራፊክ ጽርግያ ቁጽሪ 154/2006፣ ሕጊ ከይጠሓስን ሓደጋ ተሽከርከርቲ ከየጋጥምን ዝሰርሕ፣ ንዝጥሕሱ ድማ ኣጻርዩ ዝቐጽዕ ኣካል ከም ዝኾነ ብምጥቃስ፣ ኣብ ህይወትን ንብረትን ዓቢ ጉድኣት ዘኸትል ሓደጋታት ትራፊክ ንምክልኻልን ንምጉዳልን ተራ ተምሃሮ ክዓዝዝ ኣዘኻኺሩ። ኣብ መደምደምታ፣ ተምሃሮ ብሕጊ ዘለዎም ኣፍልጦ ብምዕባይ፣ ንድሕነት ቀዳምነት ሂቦም ክመላለሱን ምልክታት ትራፊክ ብንቕሓት ከተግብሩን ኣዘኻኺሩ። ዝኸበርኩም ተዓዘብቲ፣ ዝስዕብ ዜናታት ወጻኢ እዩ። ደጊምና ንምክትታልኩም ብኽብሪ ንዕድም። ዜና ወጻኢ። ታሪኽ ምምዝጋብ ደረጃ ሙቐት ካብ ዝጅምር 2024 ዛጊት ብደረጃ ዓለም እታ ዝወዓየት ዓመት ምዃና ኣህጉራውያን ጸብጻባት ሜትሮሎጂ ሓቢሮም። ኣብዚ ዓመት መጠን ዋዒ ብልዕሊ 1.5 ዲግሪ ሴንቲግሬድ ከም ዝወሰኸ፣ እዚ ድማ ኣብ ዝሓለፈ ልዕሊ 170 ዓመታት ዝለዓለ መጠን ምዃኑ እቶም ጸብጻባት ሓቢሮም። ኣህጉር ኤውሮጳ ብሳዕቤናት ናይቲ ክስተት ሕልፊ ካልእ ከባቢታት ዓለምና ከም እተሃስየት ኣብቲ ጸብጻብ ተጠቒሱ ኣሎ። ብዘይካዚ፣ ኣብዚ ዓመት እዚ ኣብ ማያዊ ኣካላት ዓለምና ኣቐዲሙ ተመዝጊቡ ዘይፈልጥ ዝለዓለ መጠን ዋዒ ከም እተኸስተ ዝሕብሩ ክኢላታት፣ እቲ ክስተት ንህይወታውያን ብድሆ ይፈጥር ከም ዘሎ ኣረዲኦም። ጠንቂ ምውሳኽ ዓለማዊ ዋዒ ወዲ ሰብ ዝኽተሎ ዘሎ ዘይውሑስ ኣገባብ ኣጠቓቕማ ከባቢ ምዃኑ እዮም እቶም ክኢላታት ዝጠቕሱ። ሩስያን ቬኔዙላን ምዕባል ጸዓትን ምክልኻልን ዝርከቦ 17 ስምምዓት ከም እተፈራርማ ሓቢረን። እቲ ስምምዓት ላዕለዎት ሰብ መዚ ክልቲኤን ሃገራት ብ7 ሕዳር ኣብ ከተማ ካራካስ ቬኔዙላ ኣብ ዘካየድዎ ርክብ እዩ ተበጺሑ። ኣብቲ ኣጋጣሚ ሩስያ ወታደራዊ ዓቕሚ ቬኔዙላ ንምድንፋዕ ኣድላይ ደገፍ ከም እትገብር ኣነጺራ። ክልቲኤን ሃገራት ኣብ ምዕባል ጽላታት ንግዲ፣ ትምህርቲ፣ ስነ ፍልጠትን ቴክኖሎጂን፣ መጓዓዝያ፣ ቱሪዝም፣ ሕርሻን ካልእን ከም ዝተሓጋገዛ እውን ኣፍሊጠን። ብዘይካዚ፣ ግዳማዊ ተጻብኦታት ብሓፈሻ፣ በይናዊ እገዳታት ድማ ብፍላይ ብሓባር ከም ዝቃወማን ሳዕቤናቱ ንምቅላል ከም ዝተሓባበራን ገሊጸን ኣለዋ። ሩስያን ቬኔዙላን በይናዊ እገዳታት ኣሜሪካ ተነቢርለን ከም ዘሎ ዝፍለጥ እዩ። ሰራዊት ናይጄርያ ኣብ ዝሓለፈ ወርሒ ጥቅምቲ ብሰፊሕ ክፋል ሃገሩ ብዘካየዶ ስርሒት ልዕሊ 480 ሽበራውያን ከም ዝቐተለ ገሊጹ። በቲ ስርሒት ልዕሊ 740 ሽበራውያን ከም ዝቖሰሉ ዝሓበረ እቲ ሰራዊት፣ ጅሆ ተታሒዞም ዝጸንሑ ልዕሊ 490 ሰለማውያን ሰባት ናጻ ከም ዝወጹ ኣረዲኡ። ብዘይካዚ፣ ኣብ ኢድ ሽበራውያን ዝጸንሐ ኣስታት 500 ኣጽዋርን ልዕሊ 9000 ንኣሽቱ ተተኮስትን ኣብ ትሕቲ ቁጽጽር ከም ዝወዓለ ተሓቢሩ ኣሎ። ኣብቲ ስርሒት ኣብ ልዕሊ ሰራዊት ናይጄርያ ንዝወረደ ክሳራታት ዝገልጽ ሓበሬታ ዛጊት የለን። ሰሜናዊ ክፋል ናይጄርያ ብሳዕቤናት ሽበራዊ ተርእዮታት ሕልፊ ካልእ ከባቢታት እታ ሃገር ተሃስዩ ከም ዘሎ ንዞባ ምዕራብ ኣፍሪቃ ዝከታተሉ ወገናት ይጠቕሱ። ኣሜሪካ ዕዉት ክትብል ዝገለጸቶ ፈተነ ኣህጉር ሰገር ባሊስቲክ ሚሳይል ከም ዘካየደት ማዕከናት ዜናን ወታደራውያን ሰብ መዚ እታ ሃገር ብምጥቃስ ኣቃሊሐን። እዚ ኣብ ክፍለ ሃገር ካሊፎርኒያ ካብ ዝርከብ መደበር ሓይሊ ኣየር ዝተወንጨፈ ሚሳይል ኣስታት 6800 ኪሎ ሜትር ድሕሪ ምጉዓዝ ኣብ ሰለማዊ ውቅያኖስ ከም እተበተነ ተገሊጹ። እቲ ልዕሊ ሰለስተ ርእሲ ኲናት ከም ዘለዎ ዝተጠቕሰ ሚሳይል ኣብ ሓደ ግዜ ዝተፈላለዩ ዒላማታት ክሃርም ከም ዝኽእል ሰበ ስልጣን ሓይሊ ኣየር ኣሜሪካ ገሊጾም። እቲ ፈተነ ኣካል ናይቲ ስሩዕ ንጥፈታት ምዃኑ ዝጠቐሱ እቶም ሰብ መዚ፣ ወታደራዊ ዓቕሚ ሃገሮም ንምውሓስ ኣገዳስነቱ ልዑል ከም ዝኾነ ኣረዲኦም። እቲ ስጉምቲ ናብ ካልኦት ሃገራት ዝቐንዐ መልእኽቲ ከም ዘይብሉ እኳ ይግለጽ እንተሎ፣ ንውድድር ምዕባለ ኣጽዋር ዘንህር ምዃኑ ግና ወታደራውያን ክኢላታት ይእምቱ። ኣሜሪካን ሩስያን ኣብ 1987 ምፍራይ ናይ ማእከላይ ርሕቀት ሚሳይል ዝገትእ ዝኸተምኦ ውዕል ኣብ 2019 ድሕሪ ምፍራሱ፣ ክልቲኤን ሃገራት ኣብ ምዕባል ዘመናዊ ኣጽዋር ተጸሚደን ከም ዘለዋ ይፍለጥ። መንግስቲ ብሪጣንያ ምስ ኲናት ዩክሬን ዝተሓዝ ኣብ ልዕሊ 56 ትካላትን ውልቀ ሰባትን ሩስያ ተወሳኺ እገዳ ከም ዘጽደቐ ገሊጹ። እተን ዝተኣገዳ ትካላት ኣብ ሩስያ፣ ቻይና፣ ቱርክን ካዛኪስታንን ዝመደበረን ምዃነን ዝገለጸ ሚኒስትሪ ጉዳያት ወጻኢ ብሪጣንያ፣ ንሰራዊት ሩስያ ወታደራዊ ንዋት ኣብ ምቕራብ ኢድ ከም ዝጸንሐን ከሲሱ ኣሎ። እቲ ስጉምቲ መቐጸልታ ናይቲ ሃገራት ምዕራብ ኣብ ልዕሊ ሃገሩ ከካይዶ ዝጸንሐ ኩሉ መዳያዊ ተጻብኦታት ምዃኑ ዝወቐሰ መንግስቲ ሩስያ፣ መልሰ ግብሪ ከም ዝህበሉ ሓቢሩ ኣሎ። መንግስቲ ሩስያ ኣብ ዝሓለፈ ወርሒ ሰነ ኣብ ልዕሊ ትካላትን ውልቀ ሰባትን ብሪጣንያ ናይ መልሰ ግብሪ እገዳ ከም ዝወሰነ ይዝከር። ብሪጣንያ ኣብ ጉዳይ ኲናት ዩክሬን ትኽተሎ ዘላ ተጻባኢ ፖሊሲ ደው ብምባል፣ እቲ ኲናት ሰላማዊ መፍትሒ ክረክብ ክትጽዕት መንግስቲ ሩስያ ብተደጋጋሚ ክጽውዕ ጸኒሑ እዩ። ህዝባዊት ሪፓብሊክ ቻይናን ማሌዥያን ቁጠባውን ንግዳውን ሽርክነተን ንምድንፋዕ ዘኽእል ስምምዓት ከቲመን። እቲ ስምምዓት ዝተበጽሐ ብቻይና ዑደት ክፍጽም ዝቐነየ ቀዳማይ ሚኒስተር ማሌዥያ ኣንዋር ኢብራሂም ብ7 ሕዳር ምስ ፕረዚደንት ሺ ጂንፒንግ ኣብ ከተማ ቤጂንግ ኣብ ዘካየዶ ዝርርብ እዩ። ኣብ ምዕባል ንግዳውን ቁጠባውን ዝምድናታት ጥራይ ዘይኮነ፣ ኣብ ምውሓስ ዞባዊ ጸጥታ ከም ዝተሓጋገዛ ዝገለጻ ቻይናን ማሌዥያን፣ ብሰንኪ ባሕሪ ደቡብ ቻይናን ዝተፈጥረ ዘይምቅዳው ብዘተ ንምዕራፍ ከም ዝጽዕራ ኣፍሊጠን። ኣብቲ ማያዊ ኣካል ንዝግበር ግዳማዊ ምትእትታው ብሓባር ከም ዝቃወምኦ ድማ ኣነጺረን። ንፖሊሲ ሓንቲ ቻይና ዘለዋ መርገጺ ዘነጸረት ማሌዥያ፣ ኣብ ደሴት ታይዋን ዝግበር ምትእትታው ብትሪ ከም እትቃወሞ ኣብቲ ኣጋጣሚ ሓቢራ። ዜናታት ንምዝዛም ኣርእስታት ዜና ክደግመልኩም። ተሳትፎ ደቂ ኣንስትዮ ብሕርሻዊ ልምዓትን ዋኒንን ንምዕዛዝ ዝዓለመ ሃገራዊ ዋዕላ ኣብ ኣስመራ ተቓኒዑ። ኣብ ንኡስ ዞባ ድባርዋ ምህርቲ ካብ ሳዕቤናት ጸያቕ ማዕጺድ ንምድሓን ብወፍራ ይርከብ ኣሎ። ኣብ ንኡስ ዞባ ሃይኮታ ምሕደራ ባህርያዊ ሃብቲ ዘተኮረ ኣስተምህሮ ተዋሂቡ። 2024 ዛጊት ብደረጃ ዓለም እታ ዝወዓየት ዓመት ምዃና ጸብጻባት ሜትሮሎጂ ሓቢሮም። ሩስያን ቬኔዙዌላን ምዕባል ጸዓትን ምክልኻልን ዝርከቦ 17 ስምምዓት ተፈራሪመን። ሰራዊት ናይጄርያ ብዘካየዶ ስርሒት ልዕሊ 480 ሽበራውያን ከም ዝቐተለ ገሊጹ። ባርከ ዝኸበርኩም ተዓዘብቲ፣ ሓፈሻዊ ዜናታት ኣብዚ ተዛዚሙ ኣሎ። ስለምክትታልኩም ነመስግን። ምስ ተረፈ መደባትና ንሓድገኩም ብወገንና ብሩኽ ምሸት።